ሰላም ዝኸበርኩም ተኸታተልትና፣ ኣብ ዘዘለኹሞ ናፍቖታዊ ሰላምታና ይብጻሕኩም። ሎሚ እምበኣር ፍልይ ዝበለ ጋሻ ሒዝናልኩም ቀሪብና ኣለና። ብዋዛ ዝፍለጥ እዩ፣ ተጫራቓይ እዩ። ብፍላይ ከኣ ኣብ እዋን ሓዘን ንሓዘንተኛታት ክበጽሑ ንዝመጹ ኣብ ምዝንጋዕ ዝያዳ ዘድህብ ኣያና ተስፋይ መለስ ተስፊቸ እዩ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከመይ ኣለኻ? መስገን ኣምላኽ። ሕራይ። ጽቡቕ። እሞ ሎሚ ክነላልየካ ኢና ምስ ተኸታተልትና። ንመጀመርያ ግዜ ዲኻ ከምዚ ጌርካ ትፈልጥ ዲኻ ቅድሚ ሕጂ? እወ፣ ንመጀመርታይ ግዜ። ኣብ ዝኾነ ቦታ ግን ከምዚ ሓዘን ክርከብ ገለ ክኸውን ከሎ ዕላል ገለ የጻውቶም። ኣብ ከምዚ ኸ ብቪድዮ? ወፂአ ኣይፈልጥን። ንመጀመርያ ግዜኻ እዩ? ንመጀመርታ ግዜ እዩ። ኣበይ ኢኻ ተወሊድካ? ኩነታት ኣተዓባብያኻ እስኪ? እሺ፣ ኣነ ቪያኒ ጌል ዝተባህለ ገዛ ባንዳ ሻድሻይ መደበር ፖሊስ ኣብኡ ዓብየ ተወሊደ ማለት እዩ። ኣዎ። ድሕሪኡ ኸኣ ስጋብ ታሽዓይ ዓሽራይ ክፍሊ ኸኣ ተማሂረ። ካብኡ ትምህርቲ ኣቋሪጸ እንዳ ክሻ ስራሕ ጀሚረ። እንዳ ክሻ ኸኣ ብዙሕ ዓመት ሰሪሐ፣ 30 ዓመት ድኸውን። ከምኡ እናበልኩ ከኣኒ ክስታይ ይገብር። መብዛሕትኡ መዓልቲ ግን ኣብቲ ቪያኔ ጌሊ ምስ በዓል የማነ ባርያ፣ ኣኽሊሉ ዳንኤል፣ ኮታ እታ ቪያኔ ጌሊ ዝብልዋ ዓባይ ሽም እያ። ኣምባሳደር ናይቲ ገዛውቲ እየ እንተበልኩ ከኣሲ ካብ ሓቂ ድገነኒ ኣይኮነን። ንስኻ? እወ፣ ኣምባሳደር ናይቲ ገዛውቲ እየ። ጽቡቕ። ዝባን ስንቀይ እውን ምሳና እዩ፣ ቪያኔ ጌሊ፣ ከምኡ በዓል የማነ ባርያ፣ በዓል ሚኪኤለ ንርኣዮ ዝተባህሉ የዕሩቱ ንዑ ረዘነ ባንዳ ሕጂ እኮ ዓሪፉ ኣሎ፣ መንግስተ ሰማያት የዋርሶ። እዚኦም ብሩፖ ኮይና፣ ወዲ ዓለምጾ ኣፈወርቂ ተባህለ፣ እንዳ ከባብ ገዛ ባንዳ፣ እንዳ ትርፊሉ፣ እንዳ ገዛኢ፣ እንዳ ዕንጨቲ ብሓንሳብ ኮይና ስዋ ድዩ ገለ ድዩ ከምቲ ድጅመሎ ዝነበረ ግዜ ብቲ ንእስነትና ንሰቲ ነርና። የማነ ባርያ ኸኣ ኣብቲ ግዜ እቲ ሙዚቃ ገለ ክጅምር ደይኮነ፣ ብሓዱ ስቕ ኢሉ ኣምዳስዋ ሓደ ሓደ ደርፍታት ይደርፍ። ካብኡ እቶም ደቂ ገዛውትና ኸኣ መንቀርቀር ገይሮም ይሃርሙሉ። የማነ፣ ሚኪኤለ ገብረኣብ፣ ረዘነ ባንዳ ሕጂ ዓሪፉ ኣሎ ንሱ፣ ንርኣዮ፣ ከምኡ ንበዓል ኣኽሊሉ ኣለዉ፣ ኩሎም እቶም ብርሃነ ቺና ድበሃል ኣለዉ፣ ኩሎም ዳርጋ ሓደ ጥራሕ እዩ ተሰዊኡ እምበር ብሕማም። ሕጂ እዞም ሰባት እዚኦም ጉሩፕ ኮይና ኣብቲ መንእሰይ እንዳ ገዛኢ ገዛ ባንዳ፣ እንዳ ዕንጨቲ፣ እንዳ ከባብ፣ እንዳ ትርፊሉ ድብልዎ ኣብኡ መጺና ስዋና ድዩ ገለ መለስና። የማነ ባርያ ሻድሻይ ክፍሊ መሃር ነይሩ ካምቦኒ። ካብኡ መጺኡ ኸኣ ኣብቲ እንዳ ስዋታት ይደርፍ ንእስነት። ንሕና ኸኣ ምስኡ ኮይና መንቀርቀር ንሃርመሉ፣ ድስቲ ኸኣ መኽደኒ ድስቲ ጌርና ኸኣ ከምዲ ናይ ባንዲ ቻሕ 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 ነብለሉ፣ ላሉ ላይሉ ደርፍ። የማነ ካብ ቀደሙ ለጋስ እዩ። ዝኾነ ሰብ ኣብኡ 20 30 ሰብ እዩ ድመጽእ ሙዚቃ ጥራሕ ክሰምዕ። ሙዚቃ ሰሚዑ ኸኣ እቲ ድኽፈል ሓደ ዋንጫ ክልተ ዋንጫ ሓደ መጺኡ ይኸፍል። የማነ ባርያ ኸኣ ዕትሮ ነይራቶ ንእሽተይ ሳርማ። ሕጂ ብዙሓት ሰባት ስለ ዝኣትዉ ናይ መን ናይ መን ሽሙ ካብ ንጎት ሒዙ ናይ መን ሽሙ ናይ መን ሽሙ ተኸፊሉ ናይ መን ክጻባጸብ ስለ ዘይክእል ነታ በዓል ስዋ ኣብኡ ገልቢጠ እዩ ድብላ። ካብኡ ንሕና ተማሃሮ ኮይንና ድና ገለ ምስ መጻና ከኣኒ ካብኡ ሰልዲ የብልናን ምስ በልናዮ ነታ በዓል ስዋ ውጹእ ኣይትብለናን ኮፍ ንብል። ነዊሕ ጣውላ እዩ፣ ናይ ዋንጫ መቐመጢ ኣለዎ፣ ናይቲ ምለሊኽ ማለት እዩ። ኮፍ ኢላ ሽዑ ሃብዮ ክልተ ዋንጫ ነዚ፣ ሃብዮ ነዚ ኸኣ ሰለስተ ዋንጫ፣ ክልተ ዋንጫ እናበለ የካፍለና ካብኡ ንሰቲ። እዚ መስል እቲ ሕጂ እንታይ እየ ክብል ደልየ፣ እታ ቪያኔ ጌል ዝብልዋ ገዛውቲ ስነ ጥበባውያን ዝበዝሑላ እያ። ከም በዓል የማነ ባርያ፣ ዋላ ተኽለ ተስፋዝጊ ከማን ተመሪዑ እንተመጸ ኣብቲ ቪያኔ ጌሊ ዝሃብታ ትበሃል ሰበይቱ ነይራቶ። ኣብራር ዑስማን፣ ኣብርሃም ኣፈወርቂ ኣብኡ ተወሊዱ። ንሕና ኢና እታ መልሓስ ናህና እተን ናይ ደርፊ ተበቲኸን ኣብ ካልእ ኣቲና እምበር፣ እዚ መስል እቲ ታሪኽ። እወ። ሕጂ ከምዚ ኢልና ስታይ ንገብር እሞ ማለት እዩ። የማነ ባርያስ ካብ ቀደም ኣትሒዙ እዩ እቲ ልግሲ? እወ፣ ካብ ቀደም። ካብ ቀደሙ እዩ። ካብ ቀደም። ሕጂ እታ በዓልቲ ስዋ ከማን ንብላ ዘለናሲ ብሰሙን ክውዳእ ዝሓሰበ ስዋ ብሓደ መዓልቲ እያ ትውድኦ ነይራ። እሱ እንድሕር መጺኡ ማለት እዩ። ከዊን ፋምፋም ድሃርም ነይሩ ሓደ ታደሰ ሽሙ ኣብኡ ምስኡ ተቓንዮም፣ ኣብቲ ግዜ ደቂ 20 ዓመት፣ ደቂ 18፣ 20 ንኸውን ከምዚ ጌርና ንኸይድ ማለት እንዳ መን ትበሃል ነይራ እታ እንዳ ስዋ? እንዳ ገዛኢ ገዛ ባንዳ፣ እንዳ ኣደይ ብሽም ውዳሴ። ሰብኣይ ይጽዋዕ ነይሩ? እንዳ ገዛኢ እንዳ ኣደይ ውዳሴ እንዳ ዕንጨቲ እንዲ ነይሩ። ብውዳሴ እዩ ድፍለጥ በተን ኣደይ እሰን ስለ ስዋ ጾምቃ እሶም ከዓ እንዳ ዕንጨቲ ነይሮም። እንዳ ኣደይ ውዳሴ እዩ ድበሃል። እንዳ ከባብ ከዓ ገዛ ባንዳ ጥቃ መስጊድ፣ እንዳ ትርፊሎ ከዓ ጥቃ ሻድሻይ መደበር ፖሊስ። እቲ እዋን እዚ ግዜ ሃይለ ስላሴ ይመስለኒ። እወ፣ ግዜ ሃይለ ስላሴ። እስከ ከመይ ነይሩ እቲ ኩነታት ኣብቲ እዋን እቲ ማለት ሲ? እወ፣ እዋን መግዛእቲ እንድዩ። እወ፣ እዋን መግዛእቲ እዩ። ግን ንሕና ሕጂ በቲ ግዜ ዝነበረ ከምዚ እንዲ ተገይሩ እዚ እንዲ ተገይሩ ክንብል እንታይ ንገብርና ተምሃሮ ኮይንና ጥራሕ ምስ ተወዕውዕ ግዜ ምንእስነት ፃውትን ገለን ጥራሕ ኢና ንሐልፍ ነርና። እወ፣ እቲ መግዛእቲ ዋላ እኳ ይፍለጥ እንተነበረ ናይ ኤርትራ ከምዚ ገይሮም ከምዚ ገይሮም ተተባሃለ እቲ ሓደ ክልተ ድኾነ ድፈልጡ ፀቢቖም ድበሰሉ ሰባት ግን ሽዑ ከም በዓል ኣማኒኤል ወዲ ባሻይ ድብልዎም ፈዳይን ኮይኖም ዝሰርሑ ነይሮም። ሓደ ቀቲሎም ሓደ ናይ ኢትዮጵያ ሓሳቡ ዝነበረ ኣብዚ ከምዚ ኣብቲ ጥቃ ሲነማ ሮማ ጥቃ እንዳ ዶክተር ካርታ ከምዚታት እዩ እቲ ወረ ነይሩ። ሕጂ ምስ የማነ ባርያ እቲ ከምዚ ዕርክነት ድዩ ነይርኩም? ናይ ትኽትንፋስ ዕርክነት ድዩ ወይ ስኻ ጥራይ ዲኻ ትፈልጦ ወይ ከም ሰብካ ዲኻ ትፈልጦ? ኖ ኖ፣ ዕርክነት እዩ። ከም ሰብና ጥራሕ ይኮነ ከምዚ ምፍላሲ ካብቲ ገዛውቲ መፂኡ ናብዚ መፂኡ እናደረፈ ከይድ ከሎ ከም ጉሩፖ ኮይና ምስኡ ሕጂ እሳቶም ንሕና ኣብቲ ቁሩብ ኣብ ሽጋራ ምስታይ ድዩ ኣብ ገለ ድዩ ጎቢዞም ተባሂሎም ድጅምሩሉ ግዜ እንዳ ዓሳውታ እንዳ ሻሂ ድበሃል ኣሎ። ኣብኡ ይኣትዉ ከምዚ ክስታይ ይገብሩ ናይ ሽጋራ ምስታይ ናይ ገለ ጎቢዝ ናይ ኢሎም ድጅምሩሉ ግዜ እዩ። ግን ንሕና ዋላ ምስኦም እናኸድና እቲ ነገር እንታይ ኣይንፍፅምን ኢና ነርና። ናይ ሽጋራ ምስታይ ገለ ኣብታ እንዳ ስዋ ጥራሕ ኢና ክስታይ ግን ጉሩፖ ኮይንና ንዕልል። ክንደይ ጌርካ ኣለኻ ዕድመ ሕጂ? ሕጂ ደኣ 71 72 ኸይዳ ኣለኹ። የማነ ዓብየካ ድዩ? እወ፣ መሳቱ ኢና ዳርጋ 72 ዓመት ገለ ሓደ ዓመት። ካብ ዩኒቨርሲቲ ይመፁ ነይሮም። በዓል ሞኬ ተባህሉ፣ ኪዳነ ተባህሉ ዩኒቨርሲቲ እዚ ተምሃሮ ኮይኖም ኣብኡ መፁ ርኹባት እዮም ተባሂሎም እቲ ናይ ስዋን ናይ ገረመለን ይኸፍሉ ትፃወቱ ኣለዉ። ላዕሊ ትምህርቲ ኮይኖም ደረጃኦም ከዓ እሳቶም ኣለዎም ጥራሕ ኢኻ ትብሎም በቲ ዩኒቨርሲቲ ተባሃለ። እስኪ ኩነታት ሓዳር ናብራ ከመይ እዩ? ኣይጠቐስካዮን ኣለኻ። እወ፣ ኣነ ኣብ እንዳ ኸሻ ይሰርሕ ነይረ። ኣይተመርዓኹን ነይረ። ኣብ 45 ዓመተይ ከዓ ተመሪዐ። ሕጂ ወዲ 26 ዓመት እዩ ወደይ። ሓደ ቆልዓ ምስ ወለደት ከዓ ሰበይተይ ብመይታትኒ። ኣብ ዓመት ከዓ ሓንቲ ምፅአ። ሕጂ ኣርባዕተ ቆልዑ ኣለውኒ። ካብኣ ሓንቲ ማይ ነፍሕላ፣ ሓደ ከዓ ክልተ ከዓ ተምሃሮ ኣለውና፣ ሓደ ከዓ ህፃን ኣሎ ወዲ 6 ዓመት። ፋብሪካ ኢና ጀሚርና ሕጂ። እንዳኽሻ። እንዳኽሻ። ኣነ ንሕና ብቅርሽን ፈረቓን ኢና ጀሚርና። ንመዓልቲ? ንመዓልቲ እዩ። ከምኡ እናልኩ ግን ኣነ ኣብ መዝገብ ቤት ኣትየ፣ መዝገብ ቤት ከዓኒ መርመራ ገይረ ሓሊፈ ማለት እዩ። ኣብኡ ሽዑ ተወሰኺ ፕሮሞሽን ዕብየት ድብልዎ 42 ሳንቲም ቅርሽን 92 ኮይነ ማለት እዩ። ከምኡ ከምኡ ክብል ድሕሪኡ ከዓ ኳሊቲ ኮንትሮል ድብልዎ ሓሊፈ፣ ኣብኡ ከዓ 50 ሳንቲም ተወሲኸ 2 ቅርሽን 42 ኮይነ። ድሕሪኡ ሞተር ሳይክል ነይረን። ሞተር ሳይክል ናይ ጢልያን ተወርሳ ስለ ዝነበራ እዚአን ቶርፓዶ ድብልወን ትንስኡ ድበሃል ነይሩ። እዚ ባርተሪኖ ሞተር ሳይክል ድዕሪ ናብኡ ዕሪና ካብ ተወረሳ ማለት እዩ። ሕጂ ንዓስኻ ከዓ በዚ ደብዳቤ ተብፅሓልና፣ ፕሮፎርማ ከዓ ትእክበልና፣ ነዳዲ ካብ ድውዳእ መኪና ኢሎም 50 ቅርሺ ባቴንቲ ውፅኤ ነተን ሞተር እንቀሳቕሰን ደብዳቤ ብፅሕ። ካብኡ እቲ ናይ ፓርቼዚንግ ዝነበረ ከዓ ፕሮፎርማ እናኣኮብኩ እንዳታሳሪ፣ እዚ ክራይ ኣባይቲ ኮይኑ ዘሎ ሕጂ፣ እንዳታሳሪ፣ እንዳ ሎምባርዶ፣ እንዳ ዘርኣ ጋብር፣ እንዳ ብዙሓት እዮም፣ እንዳ ሰፋው ገለ ዝብለዎም ፈራሜንታታት በዚ ባርተሪኖ ካብኦም እቲ ፕሮፎርማ እናኣኮብኩ ከዓ ፓርቼዘር ኮይነ ማለት እዩ። ክንደይ ዓመት? ዳርጋ 8 ዓመት። ካብ ፓርቼዘር ከዓ ሽዑ እቲ ማናጀር ክበቦ ብልዎ፣ ክበቦ ቡልቶ ናይ ምስራቅ ጦር ኣዛዚ ሓዉ ዝነበረ ደምሴ ቡልቶ ዝበሃል ሓዊ እዩ ነይሩ። ኣብኡ ፓርቼዘር ከይደ ንሱ እዩ ነይሩ ማናጀርና። ደሓር ተስፋይ እስኻ ሎካል ፓርቼዘር ኢኻ ደለኻ ናይ ከተማ፣ ኣነ ግን ሓደ መሓመድ ተባሃለ ካብ ባፅዕ ኣሎ ፎሬን ኤንድ ሎካል ብሎ ናይ ወፃኢ ገለ ክእለት ደሎ እንግሊሽ እውን ተማሂሩ ንሱ ብውስታይ ገይሩ ንስኻ ሕጂ ኣብቲ ሓፈሻዊ ኣገልግሎት ጸሓፋይ ኮይንካ ትቕየር ኢኻ ኢሉኒ። ናብኡ ተቐይረ ማለት እዩ። ደሓር ኣርኣያ ጎደፋ ተባህለ ከኣ ነይሩ፣ ወዲ ሰገነይቲ እዩ። ንሱ ጀነራል ሰርቪስ ሴክሽን እዩ፣ ሓፈሻዊ ኣገልግሎት ሓላፊ ነይሩ። ደሓረይ ኣጋጣሚ ሓሚሙ፣ ጥቓ እንዳ ኣልፋ ይገዝኡ ነይሩ፣ ሓሚሙ መውት፣ ቦታ ኣነ ሕዞ ማለት እዩ። ስጋዕ 2005 ከኣ ሓፈሻዊ ኣገልግሎት ሓላፊ ኮይነ እሰርሕ ነይረ። ካብኡ ምስ ሙሉጌታ ወዲ ቀሺ ቆስሙ ከኣ ስራሕ ጀሚርና፣ 13 ዓመት ጋርድ ኮይንና ሰሪሕና። ካብኡ ከኣ እሱ ከኣ ብዕድመ ካብ 2019 ካብ 65 ዓመት ዘለዎ ኢሉ ከኣ ጠጠው ኣቢሉና፣ ጠጠው ኢልና ማለት እዩ። ስንክልና ድዩ ኢድካ እንታይ እያ? ተሃሪመ። እወ፣ እስኪ ከመይ ነይሩ እቲ ኩነታት? ኣብዚ። እወ፣ መኣስ እዩ? ኣበየናይ ኣጋጣሚ እዩ? ዳርጋ ኣብቲ 99 ምስ ከድና ድሕሪ 6 ወርሒ እወ። ነይሩ። በዚ ናይ ራማ። በዚ ናይ ራማ። ናይ ራማ። እወ። እወ፣ ኣብ ኲናት። ቦይታት፣ እወ። እሞ ናብቲ ቀንዲ ነዕለሉ ጉዳይ ኢና። እስኻ ተጫራቓይ ኢኻ፣ ተዋዛያይ ኢኻ። ብፍላይ ከኣ ኣብዚ እንዳ ሓዘን። መኣስ ጀሚርካዮ? ዳርጋ ቀደም ኢና ጀሚርናዮ ብንኣሽቱና። እናዕለልና ፍርቁ ንርስዖ፣ ፍርቁ ንዝክሮ ደኣ ኮይኑ ሕጂ። እወ። እወ። ሕጂ ብሕልፊ እዚ ናይ ኣጻብዕ፣ ናይ መግብታት፣ ባእሲ ገለ ዝብል ኣሎ፣ ዋላ ክንጅምሮ ንዕኡ እሞ። እወ። ሕራይ፣ ሕጂ ንጀምሮ። ንጅምሮ እና እቲ ንብሎ ሰብ ጥራሕ ኣይኮነን ድበኣስ፣ ኣጻብዕ እውን ይበኣሱ እዮም። ኣብ መግብታት፣ ጸብሒ መግብታት እውን ይበኣሱ እዮም። ሕጂ እቲ መበገሲና እንታይ እዩ? ሽሮ፣ ሓምሊ፣ ሚኒስትሮኒ፣ ድሎት፣ ዝግኒ፣ ትምትሞ። ሕጂ እዚኦም ሽዱሽቲኦም ሰለስተ ናብ ዝኸዱ፣ ሰለስተ ናብ ዝኸዱ ኣብ ካቴድራል ተራኺቦም። እቲ ስእሊ ግን ከም ሰብ ጌርና ኢና ንወስዶ። ኣራይ። እወ። ኣብ ካቴድራል ምስ ተራኸቡ ሰለስተ ናብዚ ከምዚ ንሕና ወዲ ሓወቦይ፣ ወዲ ሓወቦይ ኢልና ንሰዓም፣ ወዲ ሓወቦይ፣ ወዲ ሓወቦይ ኢሎም ተሰዓዒሞም። እወ። ሕጂ ዝግኒ ሃብታም ስለ ዝነበረ ከማኻትኩም እንተበልና ከዓ ወላ ሓንቲ ከምኡ ይድበሃል ነይሩ። እወ፣ ንዑ እስኪ ደይሎም መዓልቲ ደይተራኸብና፣ ደይሎም መዓልቲ ደይተራኸብና፣ ሓደ ሓደ ቢራ ክንሰቲ ኢና ኢሉ ኣብ ሓደ ባር እትዎም። ዝግኒ። ዝግኒ እዩ ደጋብስ። እወ። ሕራይ ኢሎም ተሰማሚዖም ይኸዱ። ሕጂ ኣብታ ባር ምስ ኣተዉ ሽዱሽተኦም ሰርክል ሒዞማ። ብሰድያ ሽዱሽተ ሰብ ኮይኖም ይሕዝዎም። መስተ ጅን ደልየ ጅን ሰቲ፣ ኣረቂ ደልየ ኣረቂ፣ ዊስኪ ደልየ ጅን የጋብዞም። ሕጂ መስተ እናሰተኻ እንታይ ከለኻ ስኽራን ከም ደሎ ፍሉጥ እዩ። ተጻዋርነት እውን ደለዎ ሰብ ኣሎ። 10 ቢራ ሰትዩ ገለ ደ ይከውን ኣሎ። ኣርባዕተ ቢራ ሰትዩ ከዓ እንድዕላ ዲኹም ዝብል ኣሎ። እወ፣ ሕጂ ሽሮ ንበዓል ዝግኒ ንበዓል ሚኒስትሮኒ ኣይፈተዎምን። ንበዓል ድሎት ሪኦም ከምዚ ኢሉ ከም ንሕና ኮፍ ኢልና ደለና መን ኣቱም ጨማልቅ መግቢ ድኻታት ኢሉ ጸርፎም ኣሎ። ሽሮ ይጻረፍ ዘሎ ሕጂ መስተ ኣብዚሑ። ሽቓቕ ደሊና እቲ ጣውላ ሕጂ ከቢብ ሰርክል ከምዚ ኢሎም ከሎ ኮፍ ኢሎም ከለዉ ጽብብ ኢሉ ስለ ዝነበረ እቲ መውፅኢ ሽቓቕ ንሓልፍ ደሊና ክንሸይን ኢሉ ሓፍ የብሎ ሕጂ። ኣብኡ ደሎ ቢኬሪ ፍርቁ ገጨውጨው ኢሉ ይፈልጥ፣ ሓምሊ ከዓ ብድድ ኢሉ ሒዙ ከዓ ንሽሮ ክሳዱ ሓኒቑ ንስኻስ ንበዓል ዝግኒ፣ ንበዓል ድሎት፣ ንበዓል ሚኒስትሮኒ ከምዚ ጌርካ ጨማልቕ መግቢ ድኻታት ትብሎም ኩሎም ሰትዮም እዮም ዘለዉ። ዋዕ ዋዕ ኸውን። ካውሎካ ብጭን ካውሎ ፌርን ከዓ ኣብ ደገ ዕልሉ ነይሮም። ኣውያስ ምስ ተሰምዐ ጎዮም መፁ። ምሽ እንድሕር ገለ ኮይርና ንሕና ጎይና ኢና ንመፅእ። እንታይ ተረኺቡ ኣብዚ ገዛ ኢሎም። እቶም ኣብኡ ከም ደለዉ ኣይፈለጡን። እቶም ኣጻብዕ ኣብኡ ከም ደለዉ እሳቶም ኣብ ኣጻብዕ እዮም እሳቶም። ጎዮም መፂኦም፣ የሕዋት እንዲኹም ግደፉ፣ ግደፉ ኢሎም የተዓርቆም፣ የዘሓሕልዎ ነቲ ነገር። ምስ ዘዘሓሕልዎ ሕጂ እሳቶም ከም ዓቕሞም ከዓ ሰትዮም። ሕሳብ ተኸፊሉ ዝግኒ ሕሳብ ኢሉ ነታ ወይተር ዲኻ ትብላ ፀዊዑ እንደዚ ኢሉ እቲ ግቡኡ ከፊሉ ናይ ኩሉ ተሰበረ ቢኬሪ ከፊሎም ወፁ። ሓንሳብ ሕጂ ዝግኒ ኢልዎም። ሓንሳብ ፅንሑ። መን ኢኹም ዝብል? ዝግኒ። ኣይትኺዱ። ንሕና ተፀሪፍና ኣለና። ንበዓል ካውሎ ካፕቺ ተፀሪፍና ኣለና። መግቢ ድኻታት ተባሂልና ኣለና። መን እዩ መግቢ ድኻ? መን እዩ መግቢ ሃብታም? መን እዩ ተፈታዊ? መን እዩ መቐረት ዘለዎ? ካብ ኣጻብዕ ንስኹም ከዓኒ ሕጂ ዳኛታት ክትኾኑልና ኢኹም። ሕጂ በዚኣ ኢሎም ተፋንዮም ኸዱ። ሕሳብ ተኸፊሉ ተፋንዮም ኸዱ። ካውሎ ካፕቺን ካውሎ ፌርን ዳኛታት ኩኑ ተባሂሎም ቆፀራ ኮይኑ በታ መዓልቲ ተቋፂሮም ኣብታ ቤት ፍርዲ ቀሪቦም። ሽሮ ክዳውንቱ ብጫ ስለ ዝኾነ ብጫ ጁባን ስረን ገይሩ መፅዩ። ኣድሪ ቀጠልያ ስለ ዝኾነ ቀጠልያ ሕብሪ ሲልክ ድብልዎ ገይሩ መፅዩ። ሚኒስትሮኒ ፓስታ ማለት እዩ፣ ፕላስቲክ ጁባን ስረን ፃዕዳ ገይሩ መፅዩ። ድሎት ሓሞት ስለ ድፈሶ ቴንዳ ዓይነት ቀጠልያ ዓይነት ገይሩ መፅዩ። ዝግኒ ቀይሕ ክዳውንቲ ገይሩ መፅዩ። ሚኒስትሮኒ ኢልና ድና። እወ፣ እዚ ትምትሞ ናይ ኣየር ወለድ ሬንጀር ገይሩ ዓደስ ማለት እዩ። ትምትሞ ንሱ ማለት እዩ። ምስ ዶ ገይሩ መፅዮም። ሽዱሽተኦም ተይረኢሎም ሰዓት 8:30 ዳኛታት ቦርስኦም ሒዞም መፅዮም። ልክዕ ከም ዳኛ ኢና ንወስዶ። ካውሎ ካፑቺን ካውሎ ፌርን መፅዮም ፃዕዳ ክዳውንቲ ገይሮም ከኣሶም ከምቲ ሕብሮም ድበስልዎ በሊጫ መፅዮም ሰጊዶምሎም እቶም ኩሎም ኣፃብሕ ሰጊዶም ኮፈሉ ከምዚ ንሕና ንገብሮ ማለት ክቡራት ኮፈሉ ኮፈሉ ኢሎም ሕራይ ኢሎም መፅሓፎም ጎንፂሎም እቲኦም ኣፃብሕ ሽዱሽቶም ተር ኢሎም እዮም ደለዉ። ሕጂ ማርቴሎ ተሃሪማ ኣላ እቲኣ ምህረሚት ስነ ስርዓት ድያ ገለ ትብል ኣላ ተሃሪማ። እወ፣ ሃሪሞምሎም መፅሓፎም ጎንፂሎም። ሕጂ ነጥቢ ምውሃብ ኣሎ። ሽሮ ቀዳማይ፣ ሓምሊ ካልኣይ፣ ሳልሳይ ተፃሒፎም ኣለዉ። ሚኒስትሮኒ፣ ትምትሞ፣ ዝግኒ፣ ድሎት ሽዱሽቲኦም። ነጥቢ ምውሃብ ፐርሰንት። ሽሮ ብድድበል ትማሊ መግቢ ድኻታት ኢልካ ተፃሪፍካ፣ እስኪ ንህብረተሰብ ትቦ ኣስተዋፅኦ መቐረት ተፈታውነት መቐረት እንታይ ኣለካ? ክዛረብ ኣለዎ። ቀደም ድወፀ ዛንታ ሕጂ እዚ ከምዚ ሕጂ ንኪሎ 70 ንዓተር 40 ድብልዋ ዶ ዘይኮነ፣ ቀደም ምለሊኽ 10 ሳንቲም 20 ሳንቲም እዩ ነይሩ። ዛንታ ብኡ ድወፀ እዩ። እዋ። ወይ ኣነ ሽሮ፣ ወይ ኣነ ሽሮ፣ ንወዲ ሰብ ብ5 ሳንቲም ምለሊኽ ሙሉእ ኣስፊረ፣ ሓሙሽተ ጣይታ ኣፅቢሐ ዘድሮ፣ ድበለፀ ሕብሪ ዘለኒ ካብ ኣፃብሕ መግብታት፣ ንኹርምቲ ከየሸገርኩ ሰተት ኢለ ዝኣቱ መዓንጣታት። ምክንያቱ ምስ ቴኪኒ ገለ ተድልየና ክስራሕ ከለኹ ኣብ ድስቲ ኣብ ፃሕሊ፣ እወ። ክስራሕ ከለኹ ኣብ ድስቲ ኣብ ፃሕሊ ክብል ትዕትዕ ብኣፎም ገዲፎም ብእዛኖም ቃሕታ ልዛ የውፁ ብምስማዕ ኢሉ። እታ ቃሕታ ምሻላ ክስራሕ ከለኹ ኣብ ድስቲ ክብል ትዕትዕ። ሽሮ ሽሮ እናበለ ኩሉ ዘይመንወኒ ጥዑም መኣዛ መቐረት ዘለኒ እዩ ድብል ዘሎ ሕጂ። ንሱ እዩ ምስክር መቐረተይ፣ ዓለም መሪፁኒ ከገልግል ንህዝበይ እብል። ካውሎ ካፑቺን ካውሎ ፌርን ሕጂ ትዝርብ ኣቢሎም ቀስ ኢሎም እዮም። እታ ነጥቢ ትስማዕ እንድያ፣ ትንገር እያ ምንጋር፣ ግን ኣይነግርዎም እዮም። ሕጂ ንሽሮ እንታይ ይብልዎ? ሽሮ ጥዑም እኮ እዩ። ሽሮ እኮ ምስ ዝሓለት ሓቁ እኮ እዩ። ኣብኣ ከለኻ ንኹርምቲ ከማን ኣየሸግርን እዩ። ኣብኡ ከለኻ ዋላ ኩርምቲ ድየብሉ ሰብ ከም ውሕጥ ውሕጥ ከብላ ክእል እዩ። ቀስ ኢሎም እዮም። እሞ ክንደይ ንሃቦ ኢሎም 20 ኣኹሎ ኢሎም 20 ነጥቢ ሂቦም ካብ 100። 20። ውሒድዎ። እወ፣ ኣይትንገርን እያ እታ ደሓር ኮፍ ኢሉ። 20 ካብ 100። ሕጂ መበል ካልኣይ መን ብድድ ብል ኣድሪ። ኣድሪ ከዓ፣ እወ፣ ሓምሊ ኣድሪ። ሕጂ እሱ ከዓ መለስለስ መዓንጣ እዩ። ዶክተር እንድሕር ከድካ ናብ ዶክተር ከማን ናይ ድርቀት ኣሕምልቲ ኣዘውትሩ እዩ ዝብለካ። ዕድመ መናውሒ እዩ። ዋላ ኣብ ህንዲ ሕጂ ቬጀቴርያን ድበሃሉ ኣሕምልቲ ድምገቡ ኣለዉ። ስጋ መእረጊ እዩ ድበሃል። ሕጂ ንሱ ከዓ ሓምሊ ከዓ ክዛረብ ኣሎ። ብድድ ኢሉ ኣድሪ ከዓ ሽሮ እንታይ ኢልኪ ክትዕልሊ? ኣነ እንደ ጎይታኽን ኣነ ሓምሊ መለስለስ መዓንጣ ቪታሚን ደለኒ ዶክተራት ከይተርፉ ናይ ድርቀት ኣሕምልቲ ተመገብኒ ኣብ ዝኾነ ፃባ ሓዋዊሶም ዝምገብኒ ንሱ እዩ ናተይ መቐረት ላዛ ዘለኒ። መዓንጣታት ይተሓተቱ ብመን ከም ዝላሳለሱ ምስክር እንታይ ድልዎ ደሓር ከይትጠዓሱ ኢሉ ኮፍ ኢሉ። ሓፃር። እወ፣ ደሓር በዓል ካውሎ ካፕቺ ኢሎም ቀስ ኢሎም፣ ኣድሪ እኮ ከምዚ እዩ፣ ከምዚ ዓንተይ ድገለፅኩልካ እዩ። ኣድሪ እኮ ከምዚ እዩ፣ ኣድሪ እኮ ቪታሚን ደለዎ፣ ከምዚ ደለዎ እዩ፣ ስለዚ ክንደይ ንሃቦ ገለ ኢሎም፣ 30 ካብ 100 ኮፍ። መበል ሳልሳይ መን ብድድ ብል ሚኒስትሮኒ። ሚኒስትሮኒ ከዓ ሕጂ ንሕና ኣብቲ ገዛ ክንበልዖ ከለና ዳ ኢና ማንካ ቀሪብናልና ሸርበድ ሸርበድ ነብሎ እምበር ኣብዚ ዓበይቲ ሆቴል ድዩ ኣብቲ ኤሮፓ፣ ኣብዚ መለስ ዘይሎ ከይወድቀካ። ኣብዚ ከዓ ሳልቬታ ተባሃለ ፃዕዳ ጨርቂ ትሪያንግል ዝኾነ ኣሎ መድረዚ ከምዚ እናገበርካ እንደገና ብኢድ ስለ ዘይብላዕ ምስ ዓሻኹሩ ከዓ ብያቲ ስለ ዝቕረብ ንሱ ከዓ ክፍክር ኣለዎ። እወ። እንታይ በለ? ኣፃብሕ መግብታት ብዙሕ ኣይተቐይሙኒ። መን እዩ ዝወዳደር ምሳይ ምስ ሚኒስትሮኒ? እንታይ ጭቡጥ ነገር ኣለክን መተኣማመኒ? ከይወድቆም ብፃዕዳ ጨርቂ ዝሕልውኒ ምስ ዓሻኽረይ ኣብ ብያቲ ድቕርብኒ? ኣነ እኮ እየ ሚኒስትሮኒ ኣብ ሙሉእ ኤሮፓ ክብረት ዘለኒ። በለ። እወ። እወ። ብኢድ እኳ ደይብላዕ ከመኻትኩም ክቡር ምዃነይ ኣስተውዕሉ በጃኻትኩም። ሃናፂ ነብሲ መደላደሊ ዓፅሚ ባዕላ ትፍረድ ነብሲ ኢሉ ኮፍ ኢሉ። ሕጂ ዋ፣ ካውሎ ካፑቺን ዳኛታት ከዓ ዋ፣ እዚ ከምዚ እንድዩ። እዚ እኮ መዳላደሊ ዓፅሚ እዩ። ሕጂ እዞም ተፃወቲ ናይ ወፃኢ ትሪኦም ዘለኻ ባስታ ገለ በሊዖም እዮም፣ ዳንጉኦምን ገለ መለን መዳላደሊ ዓፅሚ ዝበላ ብኡ እዩ። ሕጂ ሃናፅ ነብሲ መዳላደሊ ዓፅሚ ሓቁ እኮ እዩ። ከምዚ ንግበረሉ ኢሎም 20፣ 30፣ 40 ነጥቢ። ነጥቢ እናላዓለት እያ ትመፅእ። መንበር ራብዓይ መን ድብድል? ትምትሞ። ትምትሞ ከም ምንታይ ይርከብ? ፈቆዶ ጾም፣ ፈቆዶ ንግደት፣ ረቡዕ፣ ዓርቢ፣ ጾም ኣርባዓ ኣብ ድኾነ እኳ፣ ግን ኩሉ ግዜ ከዓ ትምትሞ እንድሕር ኣላ ኮይና ናይ ጾም እንታይ ኣላ? ኣልጫ ኣላ። ሴኮንዶ መካየዲኦም ዋላ ብሕምልቲ ደኣ ይመደቡ እምበር፣ ኣብ ሕምልቲ ደኣ ይመደብ እምበር ካብ ለካፕችን ካብ ሹፌርን ኩሉ ግዜ ድሕር ናይ ጾም ኮይና ኣደስዜን ወይ ትምትሞ፣ ትምትሞ ባሎንጓ ማለት እንዲ ብኢድ ዝፅዋዕ ኩሉ ግዜ ሴኮንዶ እንታይ ኣሎ? ባቡር መካየዲኦም ክልቲኦም። ትምትሞ ከዓ ብድድ ኢሉ ሕጂ ሚኒስትሮኒ ብክሳድ ሓምለ ሓሊፉ ንሽሮ ንስኻስ መግቢ ድኻታት ኢልካ እንደገና ምሳና ክትወዳደር ኢሉ ቀስ ኢሉ ሕሹ ክብሎ ከምዚ ኢሎም እንዲዮም ተሪሎም ደለዉ ይብሎ ኣሎ። ንስኻ ኣብ ደገ ጥራሕ ውፃእ እምበር ንዓኻ ክሳድካ ከምዛ ድዱዕ ሕሲ ሕሲ ኣቢለ ቀትለካ ኢሉ ቀስ ኢሉ ዝዛረቦ። መን ሰምዓ ኣሎ? ትምትሞ። ኣኼባኹም ናይ ሄኮ ድዩ ናይ ፍቕሪ? እንተ ደኣ ኮይና ብዛዕባ ጉይትነት ኣነ የተባሃልኩ ዝርከብ ፈቆዶ ጾም ትምትሞ፣ ፈቆዶ ጾም፣ ፈቆዶ ንግደት ብቁሩብ ወፃኢ ንህብረተሰብ ዘህጥር ከብዶም ነፊሐ ደብሎም ግትር ኣነ ትምትሞ ሓዊ ዓደስ ሓዊ ብርስን ኣፃብሕ ኩልኩም ተተበላዕኹም ኣይ ከም ትምትሞ ንዓደስ መቆረትኩም ኢሉ ኮፍ ኢሉ። ሕጂ ዳኛታት፣ ሓውና እኮ እዩ። ንሕና ደኣ ብሕምልቲ ንመደበር መካየድና ኢሎም 50 ካብ ሚእቲ ናይ ዘመድ 10 ወሲኾም 50 ሂቦሞ። ከይዳ ላዕሊ። ከይዳ ላዕሊ። ዝግንሎ ሓምሻይ። እንድሕር ጋሻ ዓዲምካ፣ እንድሕር ገለ ኮይኑ፣ መርዓ ኮይኑ፣ ጥምቀት ኮይኑ፣ እንታይ ኢኻ ትገብር? ስጋ፣ ስጋ ማለት ዝግንን ብሎ ዘለና። እወ፣ እሱ ከዓ ክፍክር ኣለዎ። እወ። ሕጂ ዝግኒ ከዓ ብድድ ኢሉ፣ ኣፃብሕ መግብታት ብዙሕ ሃዊኩምኒ፣ ካብ ምድቃሰይ ኣባራቢርኩምኒ፣ ተረሲዐ ድየ ኣነ ዝግኒ፣ ኣንስቲ ኣብ ቅድሚ መኳንንቲ ወይዘራዝር ዝቕርባኒ። ኣነ እኮ ኣነ ዝግኒ ምስ መኳንንቲ ምስ ሃፍታማት ሊላይ ዘለኒ። እንታይ እሞ ምዝራብ ኣድልይዎ? ባዕልኹም ፍረዱኒ። ኩሉ ሰብ ስጋ እናበለ ዘይመንወኒ ኢሉ ኮፍ ኢሉ። ሕጂ በዓል ካውሎ ካፕቺ፣ ካውሎ ፌሪ ዳኛታት፣ 90 ንሃቦ፣ 100 ንሃቦ፣ 90፣ 90፣ 100 ክብሉ ከለዉ ገና ነጥቢ ከይተዋሃበት ከላ በጊዕ እንድሕር ሓሪድካ ናይ ካህናት ናይ ዓበይቲ እንታይ እያ ትመፅእ? ድሎት። እወ፣ ልክዕ። ቅድሚ ዝግኒ። እወ፣ እወ። እወ፣ ድሎት ከዓ ክፍክር ኣሎ። እንታይ ገና ነጥቢ ከይሃቡ ከለዉ 90 ዶ 100 ክብሉ ከለዉ ከይትፀሓፍ እታ 100 ኢሉ እንድዩ ድሎት። እንታይ ደንፀርፅር ኣለኩም ሸቃ ዝግኒ? ዓዲ መንግስቲ እንዲ ዓዲ ሕጊ ኣነ እንድየ ዝቕረብ ቅድሜኹም ኣብ ወይዘራዝር መኳንንቲ። ሸቃ ዝግኒ ክቡር ምዃነይ ኣስተውዕሉ። ደቂ ሰባት ጣዕመይ ደይፀግብሉ ኣነ ድሎት ልዕሉ ክብሉ ብሌባ እኳ ደይትኾርዑ ኢሎ ኮፍ ኢሉ። ዋ። ሕጂ እዛ ነጥቢ ከምዚኣ ገይሩ ኮፍ ምስ በለ እታ ነጥቢ ካውሎ ካፕቺን ካውሎ ፌርን ኣብ ክትዕዮም ደለዉ ንድሎት ንሓቁ እዩ። ቅድሚ መኳንንቲ ናብ መኳንንቲ ዝቕረብ ንሱ እዩ። ኣብዞም ናይ ካህናት ገለ ናይ ዝኾነ ድሎት ሕጂ ደቂ ሰባት ጣዕመይ ደይፀግብሉ ኣነ ድሎት ልዕሉ ክሎ ክብል ከሎ ድሎት ምቅርቲ ኢልካ ኣይውስኻኻን እየን ኣንስቲ። ኣይውስኻ። ወድረዛ ድረዛ እየን ድብላ። ሕጂ ደቂ ሰባት ጣዕመይ ደይፀግብሉ ኣነ ድሎት ልዕሉ ክሉ ብደይ ብኣይ እኳ ደይትኾርዑ ኣነ ቅድሜኹም ድመፅእ እያ እታ ዘረባ። ሕጂ ከምዚ ኮይኑ ነጥቢ ከይተዋሃበት ከላ ዝግኒ እግባይ ከዓ መሰልካ ሕሉ እዩ። እግባይ መሰል ድሕር ተረቲዕካ ምግባይ ትብል እንዲኻ ኣብ ናና ቤት ፍርዲ። እወ። ሕጂ ኖትቡክ ነይራቶ ዝግኒ። ካውሎ ካፕቺን ካውሎ ፌርን ነጥቢ ንድሎት ክህብዎ እዮም። ስለዚ ኣነ ግን ነዚኦም ኣብዚኣ ደለዉ ብሓይሊ ኣፈሪመ ዝግኒ ጎይታ እዩ ይኹን ክፈርሙ ኢለ ንስኹም ዓሚፅኩም ደኣ እምበር እዚኦም ድመስከሩ ሌለ ኣብ ቤት ፍርዲ ብድምፂ ብልጫ ብብዝሒ ክኸስስ እየ ግባይ ክብል እየ ኢሉ ይሓስብ። ኖትቡክ ነይራቶ እዚኣ ፒሮ ፒክ ኣውፂኡ ንሽሮ እስኪ ፈርም ዝግኒ ጎይታ ኢልካ ፈርም እብሎ። ዝግኒ ጎይታ ኢኻ ኢሉ ፍርመሉ። ሽሮ ናብ ሓምለ ሓልፍ። ሕጂ ብሓይሊ ኸ ኣሎ። ድሎት ከ እንታይ ይገብር? ወላይ ሽሮ ፍርም፣ ሓምሊ፣ ደሓር ሚኒስትሮኒ፣ ደሓር ትምትሞ ክፍርም፣ ዋላ እቶም ዳኛ እውን ተጋግዮም ክፍርሙ እዮም። ስለዚ ኣነ ክወፅየ ኢለ ክሸይን ኢለ ወፅየ ሽንቲ ኣይትኽልከልን እያ። ንጨጎራ ደይፅውዖ ዕዳጋ ዓርቢ ኢሉ ብዚ እንዳ ኢንኮደ ኢዱ ጢል የብል እሞ ብልቡ እዩ ሕጂ ከም ደሎ ኢዱ ከምዚኣ ገይሩ ጢል የብል። እንታይ ደሊኻ ብሎ እቶም ዳኛታት ሽንቲ ስለ የፍቅድሉ። ፓብሊክ ፎን ነይረና 20 ሳንቲም። እዘን ናይ ከተማ ድውል ኣቢሉ ዚሮ ድወ ዕዳጋ ዓርቢ እንዳ ኤንኮደን ጨጎራ ድውለሉ። ሃሎ፣ መን ኢኻ በዚ ሰዓት እዚ ትድውለለይ? ኣነ ድሎት። እንታይ ኮንኩም? ንስኹም ደይብሉ ወግዒ የብሉ። ሕጂ ግን ኣብዚ ከምዚ ከምዚ ቤት ፍርዲ ኣነ ንዓይ ድግባእ ኢሉ እዚ ብዋ። መን ኣለዉ ዳኛታት? ኣነ ከይሰማዕኩ ተኣኪብኩም? ካውሎ ካፑቺን ካውሎ ፌርን። ነዛ ቴሌፎን ናይ ገዛ ዕፅው ኣቢሉ ሓሪቑ እንድሕሪ ሓጢእካ ዕፅው ኢኻ ተብላ። ሕጂ እንታይ ኣለዉ? ፈርሲ ገለመለ ንዒባ ደኽቡቡ ኣለዉ። ዒባ ደኽቡቡ ኣብቲ ናይ ፈርሲ ናይ ገለመለ ወተሃደር ናቱ ማለት እዩ። ጨጓር ክዳውንቱ ገይሩ ካብቲ ካባ ከምዚ ሕጂ ንሳቶም ክዳውንቱ ገይሩ ከዓ ኣቢሉ ጣዕጣዕ ኣቢሎ ተቐሪቦም እዮም ዝፀንሑ። ከምዚ ናይ እንታይ ኢኻ ትብሎ ናይ ማሳርያታት ሒዞም ገለ ሓዚሎሞ ሚግ ማለት እዮም። ድሎት ከምዛ ደይገበረ ደው ኢሉ ኮፍ ክብልን ዝግኒ ናብ ሚኒስትሮ ንክበፅሕን ጨጎራ ክመፅእ ብፊኒስትራ ድቕድቕ ኢሉ ኣትዎ። ኢዱ ሒዙ ሕጂ። ጉድ እምበር ተረኺቡ ኣብ ከተማ ኣስመራ ክንዕቓኒ ጀሚረን ንዓይኒ ጨጎራ ኢሉ። ድሓር ከምዚ ዓብ ሰብ ተመጻካ ኩሎም እቶም ኣጻብዕ ገለመለ ብድድ ብድድ ኢሎም ዋላ እቶም ዳኛታት ንዑ በዚ ኮፈሉ ንዑ በዚ ኮፍ ኢሎም ኣብ ሳሎን ኮፍ ኣቢሎሞ እቶም ዳኛታት እቶም ሽዱሽተ ኣጻብዕ ሕጂ ንደገ ከይዶም። ደገ ከይዶም ዋ ሕጂ ኸዓ ሰራዊቱ ሒዙ መጺና ኣሎ። ስለዚ እንታይ ንግበር? ዝግኒ ኸስሲ ኣይትበል። ሕጂ ቀዳምነት ንሃቦ። ኣብዚኣ ኮይንና ኣብዛ ደገ ሓንቲ ንእሽተይ ንዑ ትጥዕም መዝሙር ንግበረሉ ኢሎም ንእሽተይ ጽብቕ ዝበለ ንዑ ንጨጎራ ክህብዎ ሽመት ተሰማሚዖም ተፈራሪሞም ማለት እዩ። ሽዑ ኩሎም መጺኦም ተር ኢሎም እቶም ዳኛታቶም እቶም ሽዱሽተ ኣጻብዕ። ደግያት ጨጎራ ወዲ ራእሲ ስምብር ትማሊ ቀዳም ደይሓሰብና ኢና ጌርና ዓግርግር። ሕጂ ግን ኣብዚ ከተማ ኣስመራ ንዓኹም ደግያት ጨጎራ ወዲ ራእሲ ስምብር እዩ ድገባእ እቲ ቀዳማይ ስፍራ። ጨጎራ ጨጉ ኣቦይ ድኻ ተሰቒሉ ተንጠልጢሉ ምስ ረኣኻዮ ብልዓዮ ድመጻካ ብጨንኡ ዓጊብካ ትምለስ ከም ብጨንኡ ዓጊብካ ትምለስ ንገዛ መን ደሎ እዩ ኸማኻ ኢሎሞ። ንጨጎራ። ንጨጎራ እወ። ኢሎም ቀዳምነት ንጨጎራ ሂቦሞ። ሕጂ ሁራ ጨጎራ ናይ ኣጻብዕ ቻምፒዮን ጨበጣ ተባሂሉ ንሕና እውን ኣብኡ ነርና ሽባኻ ቆሪጽና ብቐዳማይ እንዳ ኢንኮደ ኣብጺሕናዮ። ሕጂ ጨጎራ ኣይትናዕቕዎ። እዛ ሕጂ ዝብላ ዘለኹ ኣይናተይን እያ፣ ግን እዚኣ ኸዓ ምስኣ ጽብቕቲ እያ ኢሉ ጽሒፉ ንብሓንጎል ኣጽኒዐያ። ሕጂ እንታይ እሳ፣ ሰብ እንድሕር መይቱ፣ ሰብ እንድሕር መይቱ፣ ብኣበጀዲድ ይግነዝ፣ ብመኪና ተሰቒሉ ሬሳ ኣብ ግብኣተ መሬት ከዓ ይኣቱ ማለት እዩ። ሕጂ ካብዚኦም መን መይቱ? ሽሮ። ሽሮ። ሽሮ መይቱ። ሕጂ ሓፂር ህይወት ታሪክ ሽሮ ኢሎም ከዓ ኣንቢቦሞ። በዓል ካውሎ ካፕቺ። ሓፂር ህይወት ታሪክ ሽሮ። እወ፣ ሽሮ ከም ሰብ እንዲ ክኸውን ሕጂ። ሕጂ እንታይ እዩ? ሽሮ፣ ኣብቲ ዘረባ ከነምፅኦ ይዝራእ ኣብ መሬት፣ ዓተር ይበቁል፣ ድሓር ብማዕፂድ ይዕፀድ፣ ይደርቕ፣ ተሸርዩ ኣብ እንዳ ጠሓኒ ተኣትዩ፣ ኣብ ድስቲ ኣትዩ፣ ተኾይሱ ሽሮ ኮይኑ ከዓ ይብላዕ ብጣይታ ክስታይ ይኾን። ሕጂ እቲ ሂስትሪ ካብኡ ድመፀ እዩ ንመረዳእታ። ሓፂር ህይወት ታሪክ ሽሮ። ሽሮ ካብ ኣቦ ዓተር፣ ካብ ኣዲኡ ዓይኒ ዓተር፣ ኣብ ሓመድ ተባህለ ቦታ ኣብ መሬት ተባህለ ሃገር ተወሊዱ። ዕድሚኡ ንትምህርቲ ምስ ኣኸለ ኣብ ማዕፂድ ተባህለ ቤት ትምህርቲ ኣትዩ ትምህርቱ ዛዚሙ፣ ተዓፂዱ ኣሎ ማለት እዩ። ኣብ እንዳ ጠሓኒ ተባህለ ትካል ክሰርሕ ድሕሪ ምፅናሕ፣ ኣብ እንዳ ጠሓኒ ተባህለ ትካል ክሰርሕ ድማ ብሃንደበታዊ ሕማም ሓሚሙ ኣብ ድስቲ ተባህለ ሆስፒታል ኣትዩ ብዶክተር ሞኾስ ክእለ ድሕሪ ምፅናሕ ብሰላም ዓሪፉ። ሽሮ ብኣበጀዲት ተባሂሉ ጣይታ ተገኒዙ፣ ብጉዕ በርበረ ተዓጂቡ፣ ጉዕ ጣዕ እንዲኻ ተብላ። እወ፣ ብኢድ ተባህለ መኪና ተሰቒሉ፣ ብኢድና ለላ፣ ብኢድ ተባህለ መኪና ተሰቒሉ፣ ብ32 ኣስናን ተቐዲሱ፣ ብቐሺ ተባህለ መልሓስ ተፈቲሑ፣ ኣብ መካነ ከብዲ ተቐቢሩ። ምስኪናይ ሽሮ መንግስተ ከብዲ የዋርሶ። ኢሎም ከዓ እዛ ሓፂር ህይወት ታሪክ ሽሮ መግባዊ ሸው ብሎ እዚ መስል ሕጂ። ሕጂ ብቲ ቀብሩ ንሕና ተኻፊልና ነርና ሞዛና። ናይ ሽሮ እዩ እዚ ሓፂር ህይወት ታሪክ ሽሮ። እወ። እዚ ሕጂ እንዳ ሓዘን ኢኻ ትነግሮም። እዚ እንዳ ሓዘን ሽሮ ከም ዝበለ፣ እዚ ዝበለ እናበልና። ይስሕቁ። ይስሕቁ። እዋ፣ እንታይ ደኣ እሞ እዚኣ ተሰሚዓ ኣይትፈልጥን፣ ጥዕምቲ ዛንታ እንድያ እሞ እብሉ፣ ከምኡ ይብሉ። ሕጂ ከምኡ እናልና ኢና ንኸይድ። ኣነ እንታይ ድዩ መስለካ? እዚ ከምዚ ሕጂ ናይ መግቢ ከም ሰገረ መዘናግዒ ነቲ ሰብ ማለት እዩ። ወይ ከምዚኦም ክስታይ ኢለ ብሕልናይ ግን፣ እቲ ሰብ ስቕ ስቕ ይብል ትሪኦ ምሽ? እንታይ ኮይኖም እዮም? ኣንታ እንታይ ኮንኩም? ኣንታ ኢለ ሽዑ ወይ ከምቲ ዓንቶ ኣረቆማይሲን ጂኖማይሲን ድብልዎ ገለ ኢለ የስሕቆም። እሳ ከመይ እያ? እወ። ሕጂ እሳ እንታይ ድያ? እዚ ኣረቂ ሲ፣ ኣረቂ እወ። እንድሕር ኩርምትኻ ሓሚምካ፣ ሓንቲ ዳብል ክልተ ዳብል ግበረላ እብሉኻ። እወ። ኩርምቲ ነቶም ሓሳኻ ቀትል። እወ፣ ንዑ እንዲኻ ትጉፅጉፆ፣ እንዲኻ ተብሎ። ጎፅጊፅካ እኳ፣ ጎፅጉፆ እኮ እዩ። ደሓር ከዓ ትውሕጦ እኮ ኢኻ። ዓደስ ተበሊዕኻ ከዓ፣ ዋይ፣ እሰን ምስ በላዕኹ እየ ተነፊሐ፣ ዓደስ ዝብልዎ፣ ትምትሞ ድብልዎ ትብል። እወ፣ እወ። እወ፣ ነፊሐናኒ፣ ንሰን ቀሃር ገይረናለይ ገለ። እሞ ንመንፋሕትኻ ሻሕ ይደብል። እወ። ዳይጀስቲቭ ሲስተም ድብልዎ። እወ፣ ሻሕ ይደብል እሞ ሓንቲ ዳብል ክልተ ዳብል ግበር እብሉኻ። እወ። ዋይ፣ ንዐን ምስ ሰተኹ ነተን ኣድቀ ሻሕ ኣቢሉለይ። ኮንትራ ኣርያ ድብልዎ ኣሎ፣ ንፋስ፣ ከረን፣ ደቀምሓረ፣ ናይ ንፋስ ከዓ ፅቡቕ እዩ። እዋ። እንድሕር ከም ኣንቲባዮቲክ፣ ቴትራሳይክል፣ ኣሞክሰሊን፣ ቶጎማይሲን፣ ጀንታማይሲን፣ ሲንሲን እቶም ኣፋውስ መቸም እንድሕር ዝሰርሕ ኮይኑ ሲ፣ እንዳ ሜሎት ሲ፣ ስለምንታይ እዮም ናይ ሽሮቦ ጥርሙዝ ገይሮም ሲ፣ ኣብ ፋርማሲ ኣርቆማይሲን ኢሎም ዶ ይሸጡልና? እንተበዝሐ ኸ ኣርቆቆማይሲን። እዚኣ። እወ፣ እዚኦም ናይ ወፃኢ እንድሕር መፂኦም ከ፣ ኣዕሩኽትኻ ብዙሓት እዮም። ምክንያቱ ተፃዋታይ ነይረ፣ ከምዚ እየ ነይረ፣ ተስፍቼ፣ ተስፍቼ እዮም ድብሉኒ። ሰታንቶ ኦቶ ድዩ፣ ማይ ዋላኹ ድዩ፣ ገጅረ ድዮም። ሕጂ፣ ገዛ ባንዳ ብኩሉ እዩ። ሕጂ እዞም ድኸዱ፣ በዚ መሰረት ሕጂ፣ እምቦ፣ ሓደ መፅ ረኽበካ፣ ሓደ መፅ ረኽበካ እዩ እሞ፣ ትዕድሞም ዶ ካብ ገዛ? ዋ፣ ኣብ ገዛ ኣነ እንድሕር 300፣ 400 ቅርሺ ሂቦም ንደርሆ እንድሕር ገዚአ ዋጋ ደኣ ክሳራ እንድዩ። ኣነ እንታይ እየ ድገብር? ድንሽ ይሰርሕ ኣብ ገዛ ብሎም፣ ዓዲመኩም ኣለኹ ብሎም ይመፁ። ድንሽ ወይ ዱባ። እወ። ደሓር ግን ነዚአን ኣብ ደይዲ ክትመውት ከላ ሓንቲ ቋንጣ ገዲፋ ኣላ ኣብታ ላዕሊ ኣምፂኤ ጦቕ የብላ። ሊፕቶን ማለት እዩ። ሊፕቶን መረቕ፣ መረቕ ትሰቲ። ሓፂበ ሽዑ ፕላስቲክ ገይረ በቐምጣ። ሕጂ መፂኦም እሶም ከዓ ክበልዑ ወይ ዓፅሚ ወይ ደርሆ መሲልዎም ቅርብ ድንሽ ምስ ረኣዩ እብሉ። ደሓር ርእ ኣብልካ ፅባሕ ኢልካ ድንሽ ግብለልካ። መቸም ደስ ክብለካ ጥዕሞን ደስ ክብለካ ብል ቁሩብ ቁሩብ እብሉኻ። ጥዕም ጥዕም ምስ ኣበልዋ ቋንጣ ልሕስ ኣብልዋ። ፋንታስቲክ። ቋንጣ ቋንጣ ትጥዕም እብሉኒ። ዋ፣ ሚኒስትሪ ሕርሻ ተኣትዩ ኣሎ ቋንጣ ቋንጣ ጥዕም ድንሽ እብሎም። ኣነ ድፈልጦም ጥራሕ ኢለ ኣይኮንኩን። ሕጂ ገዛ ባንዳ እንደ ነይረ፣ ገጅረት ከዓ ኣብኡ ነይሮምና፣ ገጅረት እውን ይመላለስ ነይረ፣ እንዳ ቤተሰብ ነይሮምና፣ ኩሉ ገዛውትና እየ ንሃው ማለት እዩ። ኣብዚ ሓዘን ኣብ ዝረኸብ ኩሉ ግን ከይደ ብከምዚ ኢለ፣ በዚ ናይ ጨጎራ ድዩ፣ በዚ ናይ ሮቆማይሲን፣ ጂኖማይሲን ድዩ፣ ከምኡ ናይ ካላንደር ናይተን ክልተ ቆልዑ ከምዚ ድገበራ ድበልኮን ድወለዳ፣ ምስቲ ክስታይ ይኸይድ ዶ ኣይከይድን፣ ጥዑም ድዩ ኣይጥዑምን ኢልና ነተን ኣዋልድ፣ ክልተ ኣዋልድ ተመሪዐን ኢለ ዓንተ ወይ ነጊረካ። እወ። ክልቲአን ኣዋልድ ምስ ተመርዓዋ፣ እታ ሓንቲ ሕጂ ሰለስተ ወሊዳ ኣብ 4 ዓመት። እታ ሓንቲ ግን ኣይወለደትን። ደሓር ድሕሪ 4 ዓመት ተራኺበን። ሕጂ እቲኣ ክልተ ቆልዑ ሒዛ ሓደ ብዝባና ገይራ ኣብዚ ምስ ተራኸባ በኽያ እቲኣ ድዩ ወለደት። በኽያ። "ኤይ፣ ኤይ፣ ኤይ፣ ኣነ ዝረኸብኩ ንዓይ እዚ ኣምላኽ ዝሃበኒ ሰብ ይሃቦ። ኣነ ዝረኸብኩ ሰብ ኣይልቆቦ።" ናይቶም ቆልዑ ሓቦቕቦቕ ኢልዋ እዩ። ተኻ ተረዲኣታ ኣላ። "ኣቲ እንታይ ኮንኪ ክቲ፣ ኣቲ እንታይ ኮንኪ ክትበኺ ዘለኺ?" ኢላ ከዓ እቲኣ እታ ድወለደት ነፈሊጣታ ኣላ። "እዋይ ሽግር ክስኪ ንገኒ። እዋይ እቲ በዓል ቤተይ ዕለት 1 ከም ዝብለኒ፣ ዕለት 3 በዓል ይብለኒ፣ ዕለት ከምዚ ክሪስማስ ይብለኒ፣ 25 ጉንበት ከምዚ 24 ይብለኒ፣ ኩሉ በዓላ 30 መዓልቲ በዓል" ኢላታ። እወ 30 መዓልቲ። እሞ ካላንደር ኢኺ ተመርዒኺ ዓውደ ዋርሕ። እወ፣ እቲ ንቡርስ ኣይጸንሐን። እወ። እ? 30 መዓልቲ እንድሕር በዓል ካላንደር ኢላታ። ዋላ እወ። ጠልጠል ኣቢልኪ መስማር ሲ ክሰቕልዮ ትኽእል ኢኺ። ኩሉ ድፈልጦ እንድሕር ኮይኑ። ሕጂ እንታይ እዩ ሓነ ብእውነት ኣብዚ ደጻውተካ ሓደ ወዲ ገዛውትና ካብ ወጻኢ መጺኡ። ሕጂ እቲ ክሬት ንገብሮ ዘረባ እንድዩ። እወ። ኣብዛ እንዳ ተስፋ ማርያም ይረኽበኒ። ተስፋ ይመለስ ኢሉ ጽብቕቲ ማኪና እያ ነይራ። ረኺቡኒ ይሰቕለኒ። ዳርጋ 8 9 ዓመት እገብር። ምስ ረኸበና ሕጂ እቶም ደገ ገዛውትና ከዓ እንታይ ይብሉ? መቸም ጽቡቕ ክዳን ገይሩ፣ እዚ ማኪና ጽቡቓት ኣለዋ፣ ብድሕሪኦም ቁርጽ ዝበላ ሽመን ኳ ክስታይ ንገብረን ኢና፣ ኣብዚ ካልኦት ተስፋ ይመለስ እብለኒ፣ ብታ እንዳ ተስፋ ማርያም። እዋ። ኣብ ዓርዲ እያ ማለት እዩ። ደሓር መሊለ ርኤ ስዒመዮ ተተሓሒዝና። ሕጂ እቶም ደገ ገዛውትና ንኣሽቱ ከምዞም ደቀይ ትርኢ ዘላ፣ "እዋይ ረኺብዋ ደሎ መርከብ፣ እዋይ ረኺብዋ ደሎ መርከብ" ኢሎም። እዋ። ጸይኑ ድመጽእ ወጻኢ ማለት እዩ። "ረኺብዋ ደሎ መርከብ" ኢሎም። መርከብ እያ ትበሃል። መርከብ፣ ሒዛ መጽያ እንድያ ዘላ፣ ፍሉጥ እንዲ መርከብ። ሒዙኒ ከይዱ ባር ምሕዝነት ዝበሃል ኣሎ። እወ። ኣብዚ ጥቓ ሞኖፖልዮ። ባር ምሕዝነት ኣቲና። ሰሰለስተ ቢራ ምስ ሰተና ቴሌፎን ተገይርዎ ሞባይል። እወ። ጨር ምስ ሰለብ ከምዚ ከምዚ ኢሉ ብፅሕ ኢሉ ገለ ድዩ። ሕጂ ኣነ ይፈልጥኒ ኣዲኡ ድየን ወዲቐን ሓብቱ ድያ እቲ ነገር ኣይፈለጥኩን። ወይ ከይደ ገለ መለ ኢሉ ከይዱ። ዋእ። እወ፣ ድሓር ከይዱ። ዋእ፣ ኣነ ከዓኒ ሓሲበ ዝነበርኩ ካሊእ እዩ። ልውይውይ ክንብል ክንሰቲ ክንጨርም። ወይ መርከብ፣ እወ። ድሓር ከይድና መቸም ደሓን ኣብ ድኸደ ኢልና የዕሊልና ተመሊስና። እቶም ደገዛትና ሕጂ እቶም መርከብ ድብሉ ነበሩ፣ እተን እንዳ ተስፋ ማርያም እንዳገለ ድብሉ ኣባል። እወ። እታ መርከብ ከመይ ረኺብካያ ኢሎምኒ። ተጠልቅየካ እምበር ኣይተጥሕለካን እያ። ሰለስተ ቢራ። ሰለስተ ቢራ ጥራይ እየ። ንስኻ ዝሓሰብካዮ? እዋ፣ ንውይውይ። እወ፣ እሱ እንዲ ሕጂ ንዖም መልሲ እየ ድሃብኮም እኮ። ሕጂ እወ። እሶም ከዓ እንታይ እዮም ደልዮም ድሕሪ ጊፍ ገለ ገይሩ ንዖም ከዓኒ እወ። እዚኣ ናይ ሽገራኽን ኣረቂ ከምዚ ገይሩ እንዳ ሓዲርና ውዒልና ሽዑ እቲ ቀደም ሕጂ እኳ ናብኡ ገፅና የለና ኢልና እዮም። ሕጂ ዋይ እታ መርከብ ከመይ ረኺብካያ ትማል ተጠልቅየካ እምበር ኣይተጥሕለካን። ክሳብ ክንደይ የዘናግዖ ነቲ ሓዘንተኛ እዚ? ብጣዕሚ። እ? የስሕቑ። እወ። የስሕቑ እምበር። ተረስዖም ሓዘኖም። እወ፣ ሓዘኖም ነረስዖም። እወ። ከምዚ እናበልካ ነቲ ካልእ ከዓ ሕጂ እንታይ ድዩ? እቶም ካልኦት እውን ከምዚ ድፈልጡ፣ እ? ኣለዉ እኮ። ግን ድፍረት የለን። እወ፣ ድፍረት የለን። እናፈለጡ ከለዉ ሰቕ እብሉ። እወ። ሰቕ እብሉ። ሕጂ እንታይ ይኸውን እቲ ነገር? ኣብ ክንዲ ነቲ ካብቲ ሓደ ትልቃሕ፣ ካብቲ ሓደ ትልቃሕ፣ ከምዚ እዩ። እቶም ደቅኻ ኸ ከመይ ይርእይዎ ነዚ? ኖ፣ ኖ፣ በላ ንዓይ ኣይዛረቡንን እዮም። ባባ ከምዚ ኢሉ ተዛሪቡ፣ ኣቦኻ ብዛ ሓዘን ከምዚ ገይሩ ኣስሒቑ፣ ከምዚ ገይሩ ናይ ጨጎራ ኢሉ። ሕጂ ደግያ ጨጎራ ኣብሉኒ ኣብ ክስታይ ማለት እዩ። ከም ሳጓ እወ፣ ኮይና። እወ፣ ንጻት ኣብ እንዳ ሓዘን መጺእ ጥራይ ስእሊ። ዲኻ ከምኡ ተስሕቕ ወይስ ኣብ ካልእ ኣጋጣሚታት እውን? እዋ፣ ዋላ ኣብ ካልእ የስሕቕ ኣሎ እንድዩ። መዓልቲ ገለ ሰብ ዝረኸበኒ ጆክ ከም ዝዕልል፣ ከም ዝግበር እንድሕር ኢሎምኒ። እወ። ከምዚታት ባዕልኻ ኢኻ ግን ባዕለይ፣ ባዕለይ፣ ባዕለይ። እዚ ቀሊል እወ። ነገር እኳ ኣይኮነን። ባዕለይ እየ ዝገብሮ። እወ። ድሓርካ ኣጽኒዕካዮ ኸዓ፣ እወ። ኣብዚ ዕድመ እዚ። ባዕለይ ይሕዞ፣ እወ። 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 ዓሽ ገለ ዝብሉ ኣለዉ ዶ? እቲ ዋ፣ ይሕጎሱ እምበር። እወ። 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 ከምዚ እንድዩ፣ ንሕጂ ንዕልል ኢና፣ ከም ናይ ባዕሊ ሕጂ እስኻ ዜና ምስ ሃብካ፣ ዜና ስፖርት ኢልካ ኸዓ ተዕልል እንዲኻ። ዜና ስፖርት ኸዓ ኢልና ሽዑ ኸዓ ድሕሪ እዚ ዜና ከምዚ ሕጂ ምስ ዕልልናዮም ኸዓ ዋላ ናይ በዓል ሬናልዶ ገለ መለ ነስሕቖም፣ እንታይ ኢልና ነስሕቖም? ትማሊ ሰንበት ተገረ ግጥሚ ኣብ መንጎ ጋንታ ሪያል ማድሪድን ባርሴሎናን ተጻዋታይ ጋንታ ሪያል ማድሪድ፣ ሬናልዶ ኣብ ሜዳ ዓካት ሒዙ ስለ ዝኣተወ ኣልቢትሮ ኣግህጸኒ ኢሎም ስለ ዝኣበዮም ንኣርባዕተ ሰንበት ተቐጺዑ ክብላ ናይ ስፖርት ሪፖርተርና ዓዲ ሕደጋ ካብ ጎዳይፍ ኣፍሊጠን እቲ ዓካት ሸጦ ነይረን ማለት እዩ። ከምዛት እቲ ጆክ ነይሩ። ሕጂ ግን ወርበ እዚ ቀደም ዝወፀ እንዲ ግን ናብኡ ገልቢጥናያ ሕጂ። እወ፣ እወ። እወ። ከከም ሕጂ ግዜ። ኣምዳ መስተ እንድሕር ኣቲኻ ሰብ ክመውት ከሎ ሕጂ እገለ እገለ ስለ ዝሞተ፣ እገለ እገለ ስለ ዝሞተ፣ እገለ ኣቦኡ ኣቃብሩና ይብልኹም፣ እገለ ኣዲኡ መናሽማ ኢሉ ይወፅእ እዩ። ናውቲ እዚ ተኻትብሎ ናይ ስድራ ፋሚሊ። እወ። እወ፣ ይወፅእ እዩ። ሕጂ እንዳ መስ እንዳ ኣቲኻ ኸዓ፣ ኣምዳ ሜስ እንድሕር ኣቲኻ ቡርለ እንድሕር ተሴራ፣ ሓደ እንታይ ይገብር ሕጂ? ጠጠው ብሏ፣ እዛ ቡርለ ከይትጉሕፍዋ ብሎ። መቸም ቢኬሪ ኣብ ጓሓፍ እዩ ድጓሓፍ። እወ። ነዛ ቡርለ ሕጂ ከይትሰብርዋ። እዚኦም ኣዝማድ ኣለዉ። እዚኣ ልክዕ ከምቲ መርዲ ኢልና ንሰብ ነውፃላ፣ መርዲ ኢልና ነውፃለን። ነታ ብርለ። ነታ ብርለ። እወ። እወ። ኣዴና ኣደይ ብሩለ ሰይተቦይ ፊያስኮ፣ ካብ ኣንዳ ሜስ ትቕዳሕ። ኣሃ። ኣዴና ኣደይ ብሩለ ሰይተቦይ ፊያስኮ፣ ኣብ ሰናይ ዕድሜአን ኣብ መበል 6 ወርሐን ስለ ዝዓርፋ፣ ኣቃብሩና ይብሉ በዓል ቤቶን ደጃዝማች ፊያስኮ፣ ጓለን ወዘሪት መለኪያ፣ ወዲ ሓፍተን ሸቃም ለሊኻ፣ ኣኮኦና ትዕትሮ ሓወቦኦና ተሳርማ። ናይ ቀብሪ ስነ ስርዓት ድሙ ዘሎ ኣብ ጎደና 0 ቁፅሪ 0 ፋኛትራ ዕምባባ ኣየድልን ኢሉ ዓፅዎ። ሕጂ እዚ፣ እወ፣ ሕጂ ኩሎም እቲኦም እቲ መለኪያ ድዩ፣ ምለሊኽ ድዩ፣ ዕትሮስ ኣዝማድ ናይ መስተ እዮም። ኣለዉ ዘማምዲ፣ ከም ሰብ ጥራሕ ኣይኮነን ዘመድ ዘለዎ ዝበለ ድወፀ እዩ። እዋ። እወ። ሌላ ይሕጎሱ ጥራይ ኢልካዮም፣ መርኣያ ሓጎስከ? ይሕጎሱ ጥራይ እዮም? እወ። ምስ ነገርካዮም ዶ ዋላ መርኣያ ሓጎስከ እንታይ ኣሎ? እወ፣ ኣነ ብዙሕ ክስታይ ኣይገብርን እየ። እዚ ከም ትብሎ ዘለኻ፣ ሰብ እንድሕር ቅንዕና እንዲ ክነግረካ። እወ። ሕጂ ዳርጋ በዓለይ እናስተኹ፣ ሕጂ እንታይ እዮም ድብሉኒ ነይሮም ንዓይ? የስትዮም፣ የብሎም። ናይ ጥዑያት ምርቓ ተደይበፅሓካ፣ ናይ ሰኽራማት ክበፅሓካ ይብሉኒ እቶም ዝሰኽሩ። እወ። እወ፣ ሕጂ ነስትዮም ኢና። ሕጂ ሰብ ከዓ ምስቲ ኢኮኖሚ ናቱ ዘለዎ እምበር ንኽሰቲ እየ ኢለ ኣይከይድን እየ። ኣብ መስተ ከመይ ግን ኢኻ? ሰቲ ነይረ ብዙሕ። ስጋዕ ትሰክር። ቧ፣ ግደፎ እንዶ። ንሕና ግን ፌጋቶ የብልና፣ ፌጋቶ የብልና፣ ገለ የብልና፣ ንኣምላኽ ነመስግኖ። ሕጂ ከም ናይ ቀደም ኣይኮንናን። የለን እቲ ዕቤት። እወ፣ ሓደ ክልተ ቢራ መዕለሊ ከምኡ ተደይ ኮይኑ ምስታይ የለን። ሕጂ ዳርጋ እንታይ ኮይኑ፣ ቱቦ ኣሪጉ ኣሎ፣ እቲ ሽንቲ ጥሪቕ ጥሪቕ ይመጽእ ኣሎ። ሕጂ ሓደ ዓርከይ እንታይ ኢሉኒ፣ ኣውቲስታ እዩ፣ ተስፋይ መለስ ኢሉ ከምዚ ቤትሮ ጸዊዕኒ። ጆኬር እዩ። ሕጂ እሱ በጣሕ ኣላቶ ኣብቲ ባርተሪኖ። ዳሕረይ ኣነ ኸኣ መን ኢለ ግልጽ ምስ በልኩ፣ ቧ፣ ንዓ 6 ዓመት ዝገብር ንሰቲ ኣረቂ ሰትዩ ግን ሓዲሩ ከም ዘሎ ፍሉጥ እንድዩ። ደሓር ኣነ ኣብ ጥራሕ ከብደይ ነይረ ኮይነ ነዘን ሽዱሽተ ሸውዓተ ዳብል ግልብጥ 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 ኣቢለየን ማለት እዩ ሰትየ። ደሓር ጥሪቕ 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 ልሽንቲ። ስማዕ እንዶ ንስኻሲ፣ ኣነ ሓንሳብ ከይሸንኩ ንስኻ ሽዱሽተ ግዜ ሸንካ። እንታይ ዲኻ ተመሲሕካ ኢልኒ። ወንጎ ይደሎ ሕልበት ኢለ። ዋይ ሕልበት ደኣ ንስልሲ ደይሓዘታ ነረቂ ከመይ ገይራ ክትሕዛ፣ ሓቅኻ ኢኻ። ከመይ እዩ ዝገብር መስተ ማለት ኣብ ስኽራን ደረጃ ዝበፅሕ ከመይ እዩ እቲ ስምዒታት? ካብ ተፈጥሮ ናይ ሰብ ኣሎ ቅንዕና ሰትዩ ገለ ዘይከውን። ሓደ ክልተ ኸዓ ከምቲ ዓንቶይ ንሽሮ ዝበልናዮ ሽዱሽተ ቢራ ሓሙሽተ ቢራ ሰትዩ ኸዓ ዓንጀፍጀፍ ድብል ኣሎ። ክኣቱ ከሎ ሓንዶ ውዒልኩም እብለካ፣ ክወፅእ ከሎ እንድዕላ ኣዴኹም እብለካ። እወ፣ ሕጂ ኣብዚ ኣሎ እቲ ነጥቢ። ካልኣይ ደገፍ መግቢ ዘይምብላዕ ኣሎ። ምስ ሰተኻ። እቲ ቅድም ቆሪስካ ዲኻ ተመሲሕካ ኣቢልካ ናይ ምሸት ጀሚርካ ቁሩብ ድጋፍ ክህልዎ ኣለዎ። ኣብ ጥራሕ ከብድኻ ግን ንጎ እንድሕር ኬድካ ሰለስተ ኣርባዕተ ኣረቂ ሰቲኻ ቀልጢፉ ኣብ ደምካ ስለ ዝኣቱ ዳርጋ ኣብቲ ናይ ስኽራን ዓይነት ትወስደካ። ዋላ እታ ኣነ ሰታየ ዝበለ እንድሕር ክሳይ ዘይገብር። ሓደ ካልኣ ብተፈጥሮ ከዓ ሬዚስት ዘለዎም ሰባት ኣለዉ። ምሳኻ ኮፍ ኢሎም ከለዉ ንስኻ 15 ቢራ ሰቲኻ ሰለስተ ምስ ሰተየ ምሳኻ ጋጮ ወይ ጅምሮ። ሓንቲ ተስክሮም ኣላ ዶ? ሓንቲ ቢራ? ብሓንቲ ቢራ እኳ ብዙሕ ክስታይ ፈለማ ደይጀመረ እንተኾይኑ ክሰክር ይኽእል እዩ። ሓደ ብንእሽተኻ ኤክስፔሪንስ እንተለካ ብስዋን ብገለመልን ብሜስ እናሰተኻ ወላ ሓንቲ ይገብረካን እዩ። ምስ ዓበኻ እንድሕር ለሚድካዮ ግን ላይፍ ኮይኑ ስለ ዝስምዓካ ከም ዝበልካዮ ክልተ ቢራ ምስ ሰተዩ ሸገግ ይብሉ፣ ምስ ዓበዩ እውን ዝፅየቑ ኣለዉ። እወ። ንሕና መኣዲ ክለዓል ከሎ ኢና እልል ንብል ነይርና። ሕጂ ንሕና ኣብ ሓደ ገዛ ኣቲናሲ መርዓ ቀቅርሺ እንዲ ዝፀሓፍ ነይሩ ሽዑ። ሕጂ ኣርባዕተ ዕሩኽ ኮይንና እቲ ድዕጠቕ ዝነበረ ስለ ዝፈልጠና ሸሞንተ እንድያ መኣዲ ትፈልጣ። ሰዓት 11 ቢልና 10 ፈረቓን ኣቲና ትወዲ ቀድሓልና ፊልተር ዝብልዎ ስዋ እዩ። ንኣነ ሰቲ እቲ ሓደ ሰጢልየ ድብልዎ ኣሎ፣ ሓደ ኻ ቴቤባ ብሎ ዕሩኽቲ ናይ ዓለም ድብልዎ ኣሎ። ንሰት ድሓር ከክልተ ሰለስተ ምስ በፃሕና ኣርባዕተ ኣነ በፅሕ ድሓር ኣንስቲ መፅአን ሸሞንተ ኮይንና። ሕጂ መሊኡ እዚ ስዋ ፊልተር ከዓ ትፈልጦ ኢኻ ዊስኪ እዩ። ስራሓቱ እዩ ስዋ እምበር መቆረቱ ዊስኪ እዩ ነይሩ ስዋ። እዋ ድሓረይ ከምዚ ዝኸውን ከሎ እተን ኣንስቲ መፅአን መኣዲ ተቐሪብካ ሸሞንተ ሰብ ፍትፍት ኣልካ ግልብጥ ኣቢልካ ብልዑ ተበለ ካበይ ክመፅእ ነንእሽተይ ጥዕም ጥዕም እተን ኣንስቲ ብልዑ ባብላና እቲ ወዲ ግን ስዋ ሃባ ሃባ ከዓ ንብሎ ንሕና ይህበና። ካብኡ መጨረሽታ ካልኣይቲ ፃሕሊ መፅያ። እታ ካልኣይቲ ፃሕሊ ምስ መፀት እተን ኣንስቲ ቁሩብ ክስታይ ግብር ኣቢለን ማንካ ገይረን መሊሰንኣ። ድሓር ጊባቦ መፂኡ ምኽደኒ ኣንስቲ ምፀገባ ሽዑ እልልል እየን ድብላ። ሽዑ ንዓይ ኣነ ዝያዳ ሰቲ ስለ ዝነበርኩ እልል ደይትብል ኢለናኒ። እቲ ጃሪካ ምስ ተለዓለ እልል ድብል ኢለየን ከኣነ። እወ ምፀገብኩ። ሕጂ ካልእ መዓልቲ ከዓ ንራኸብ ኢና፣ ከነዕልል ኢና። ሕጂ ናይ ፈለማ ኢና ከምዚ ኮይኑ ተሎ ዮናስ ስልክኻ ሒዘያ ኣለኹ። ዘሎ ዝረሳዕናዮ ከዓ ለቃቂምና ክንመፅእ ኢና። ግርም፣ ኣብ ብዙሓት ተኸታተልቲ ክፈትውዎ ተስፋ ንገብር። ኣዘናጊዕካና ኣለኻ። ዕድመን ጥዕናን ንምነየልካ። ንኩላህና፣ ንኩላህና። ክብረት ይሃበልና። ሕራይ፣ ሕራይ፣ ሕራይ።